ሰላም ህፃናት ከመይ ቀኒኹም? ደሓን ደለኹም ህፃናት ከመይ ቀኒኹም? ሎሚ እውን ከምቲ ልሙድ ኣብ በለስ ብቡቅ ቀለማት እንታይ ሒዝና መፂና? ስእሊ ከምቲ ልሙድ ስእሊ ሒዝና መፂና። ናይ ሎሚ ስእላ እንታይ ክትከውን? ብሓባር ንከታተል ህፃናት። نسأل دميق حبري زلو صبقا سحبتي زغونونا مهرتي نسألهم ببحنتي دميق حبري زلو ህፃናት ሎሚ ንስእሎ እንታይ ክኸውን? ሎሚ ንስእሎ ጽላል ጽላል ክትከውን ህፃናት። ጽላል ንፈልጣ እንዲና ጽላል ንምንታይ ትጠቕመና? ጽላል ፀሓይ ክብርትዐና ከሎ ተጽልለልና፣ ዝናብ ክሃርም ከሎ ከዓ ተዕቁበና። በሉ ንጀምር ህፃናት፣ ጽላል ክንስእል ንጀምር። መጀመርታ ፍርቂ ክቢ እስከ ንግበር ኣዕብይ ኣቢልና ፍርቂ ክቢ። ነታ ፍርቂ ክቢ ብክልተ ጎና ንኣሽቱ ክቢ እንዳላገብና ክልተ ጫፋት ነራኽበን። ንፉዓት ህፃናት ብራቮታት ብራቮታት። ጽላል ብጊዜ ጥንቲ ኣብ በዓል ንግስነት ናይ ግብፂ ከሎ እዩ ክምስራሕ ተጀሚሩ። ጽላል ወይ ድማ ኣምብሬላ ካብ ኣምብራ ዝብል ናይ ላቲን ቋንቋ ይወፅዩ። ትርጉሙ ድማ ጽላሎት ማለት እዩ። እንታይ ኢለኩም ህፃናት? እንታይ ትርጉሙ? ጽላሎት። እንዳሰኣልና ህፃናት ንስእል ዘለና ንፉዓት። ሕጂ ከዓ ኣብ ማእከል ናይታ ክቢ ንታሕቲ ትወርድ በትሪ ትመስል መትሓዚት ትኸውን ንስኣል። ንፉዓት ህፃናት ንፉዓት ህፃናት። ከምቲ ዝበልናዮ ጽላል ንምንታይ ትጠቕመና? ኣብ ግዜ ፀሓይን ማይን ከም መዕቆቢ ንጥቀመላ። ንስእል ዘለና ህፃናት በሉ እስኪ ሕጂ ሕብሪ ንልከያ ሕብሪ ንልከያ። ንፉዓት ህፃናት ናይ ሎሚ ሕብሪ እንታይ እንታይ ኢና ክንቀብአን? ቀጠልያ፣ ቀይሕ፣ ብጫ፣ ሰማያዊ፣ ከምኡውን ሊላ። ትቐብኡ ዶ ኣለኹም ህፃናት? ንፉዓት። እተን ሓደ ሓደ ዝመስላ ሓሊፍኩም እስከ ልኸይወን ነታ ኢድ መትሓዚት ከዓ ሊላ ንልከያ። ንፉዓት ህፃናት ህፃናት ጽላልና ተወዲኣ ኣላ። ረአይዋ ክትጽብቕ ኮይና ከምዛ ናተይ ጌርኩም ዶ ስኢልኩማ? ንፉዓት ህፃናት በሉ ናይ ሎሚ ኣብ በለስ ብቡቅ ቀለማት እዚኣ ትመስል ነይራ ስእልና።
أبز متون كالي حزنا خد متينا كساب شعوغن دحان كأنيو تشاو هزانات